ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 11 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዞባ ዓንሰባ ሎሚ ዓመት ክራማት 1.3 ሚልዮን ፈልስታት ንምትካል ምድላዋት ተጻፊፉ። ምምሕዳር ዞባ ማእከል ንሃገራዊ ፌስቲቫል 2023 ክገብሮ ዝጸንሐ ምድላዋት ከም ዘጻፈፈ ሓቢሩ። ኣመሓዳሪ ከተማ ከረን ኣብ ልምዓታውን ማሕበራውን መደባት ዘተኮረ ርክባት ምስ ነበርቲ ኣካይዱ። ሩስያ ኒክለሳዊ ኣጽዋር ክወረደለን ዝኽእላ ደብደብቲ ነፈርቲ ናብ ክሊ ኣየር ኣርክቲካዊ ውቅያኖስ ኣንቀሳቒሳ። ደቡብ ኣፍሪቃን ኢራንን ቁጠባውን ዲፕሎማስያውን ዝምድናታተን ከደንፍዓ ተሰማሚዐን። ኣብ ክፍለ ሃገር ሃዋይ ብሓደጋ ባርዕ መሮር ናይ ዝሞቱ ሰባት ቁጽሪ ናብ ልዕሊ 50 ክብ ኢሉ። ዝርዝራት ዜና። ኣብ ዞባ ዓንሰባ ሎሚ ዓመት ክራማት ብዝተፈላለየ ኣገባባት ዝትከል 1.3 ሚልዮን ፈልስታት ኣብ ሽዱሽተ መደበራት ፈልሲ ተዳልዩ ኣሎ። ንምትካሉ ዘድሊ ምድላዋት ድማ ተጻፊፉ ከም ዘሎ በዓል ስልጣን ኣግራብን እንስሳ ዘገዳምን ሓቢሩ። ብዛዕባ እዚ ወኪል ኤሪና ቤትኤል ሰሎሞን ንዘዳለወቶ ጸብጻብ ጴጥሮስ መንግስ ከቕርቦ እዩ። ኣብ ዞባ ዓንሰባ ሎሚ ዓመት ክራማት ንዝሰላሰል ዘሎ ናይ ምግራብ ንጥፈታት ኣስታት 1.3 ሚልዮን ፈልስታት ኣግራብ ከም ተዳለወ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ከሰተ ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ናይ ሎም ዓመት ወፈራታት ምግራብ ብወፍሪ ተምሃሮ ንልምዓት ብኮምን ብሰራሕተኛታት መንግስቲ ከም ዝትግበርን ኣብሪሁ። መደብ ክረምታዊ ልምዓት ተምሃሮ ብኮማዊ ንጥፈታት ወይ ብኮማዊ ኣበርክቶ ዝግበር ናይ ዓድታት ማእቶት ናይ ልምዓት እውን ብዓብዩ ኣሎ፣ ኣብ ኩለን ንኡሳን ዞባታት ማለት እዩ። ብሳልሳይ ደረጃ ከዓ ናይ መንግስቲ ሰራሕተኛታት ማእቶት ተባሂሉ ከዓ ካብ 2022 ጀሚሩ ናብ 2023 ተሰጋጊሩ ዘሎ ከዓ ኩሉ ኣብ ዞባ ዘሎ ትካላት መንግስቲ ብማእቶት ደረጃ ዝወፍሮ ማእቶት ኣሎ ማለት እዩ። ኣብቲ ዞባ ኣብ ዝርከባ ሽዱሽተ መደበራት ፈልሲ ካብ ዝተዳለወ 38 ዓይነታት ፈልሲ እቲ 52 ሚእታዊት መበቆላዊ፣ ዝተረፈ 48 ሚእታዊት ድማ ዘይመበቆላዊ ኮይኑ፣ ኣብተን ዝያዳ ብርሰት ኣግራብ ዘጋጠመን ከባቢታት ንኡስ ዞባታት ዓድተከሌዛን ሓልሓልን ገለብን ብብዝሒ ቀላሚጦስ ክትከል መደብ ከም ዘሎ ድማ ሓቢሩ። ቀላሚጦስ ለብዘበን ብዝሕ ዝበለ ፈልሲ ኣሎ ኣብ መደበር ፈልስታት። ምኽንያቱ እተን ናይ ቀላሚጦስ ዘፍልሳ መደበር ፈልስታት ናህና ኣብቲ ኣዝዩ ዝተሃስየ ከባቢታት ናይቲ ዞባ፣ ማለት ኣብ ንኡስ ዞባ ዓድተከሌዛ፣ ኣብ ንኡስ ዞባ ገለብ፣ ኣብ ንኡስ ዞባ ሓልሓል ኣብኡ ስለ ዘለዋ፣ ንዘለብዘበን ናይ ቀላሚጦስ ፈልሲ ዳርጋ 39 ሚእታዊት ካብቲ ዝፈለሰ ፈልሲስ ቀላሚጦስ ኣሎ ማለት እዩ። ስለዚ ኣብቲ ከባቢ ከዓ እቲ ቀላሚጦስ ተደላይ ስለ ዝኾነ፣ ብክሊማ እውን ኣብተን ካልኦት ንኡሳን ዞባታት ክወርድ ስለ ዘይብሉ፣ ኣብተን ከባቢ ከዓ እቲ ዝበዝሐ ናይ ምግራብ ንጥፈታት ምስቲ ባህሪ ናይቲ ከባቢ ዝበዝሐ ናይ ምግራብ ንጥፈታት ስለ ዘሎ፣ ምስቶም መበቆላውያን ተሓዊሱ ቀላሚጦስ በዚሑ ኣሎ ለብዘበን ማለት እዩ። ኣቶ ከሰተ ስዒቡ፣ ህዝቢ ካብ ወቕቲ ሓጋይ ጀሚሩ ዘሰላሰሎ ኣብ ምፍዋስ ማይ ኩዖታት፣ ከምኡውን ምስራሕ ዛላታትን ከትርታትን ዘተኮረ ወፈራታት፣ ወፍሪ ተምሃሮን ሰራሕተኛታትን ተወሲኽዎ፣ እቲ መደብ ካብ ናይ ዝሓለፈ ዓመታት ብዝሓሸ ከም ዝዓምዎ ዘለዎ እምነት ገሊጹ። ብዘይካዚ፣ ብውልቀ ገረብቲ ኣብ ማይ ኩዖታት፣ ኣብ ኣብያተ ትምህርቲ፣ ኣብ መንግስታዊ ትካላትን ናይ እምነት ቦታታትን ናይ ምግራብ መደባት ከም ዘሎ ኣብሪሁ። ኣቶ ከሰተ መወዳእታ፣ ዘጋጥም ዘሎ ክሊማዊ ጸገማት ንምብዳህ ህዝቢ ኣገዳስነት ገረብ ተረዲኡ ንምዕቃቡን ንምክንኻኑን ከም ዝሰርቶ ኣገባብ ክኽተል ብምዝኽኻር፣ ንዝትከል ሓድሽ ፈልስታት ግቡእ ክንክን ክገብር ተማሕጺኑ። ኣብ ዞባ ዓንሰባ፣ እቲ ናይ ምግራብ መደባት ኣብተን ሽዱሽተ መደበር ፈልስታት ብዝፈልስ ፈልሲ ክግበር መደብ ኣሎ ሓደ። ብኻልኣይ ደረጃ ከዓ ሕዛእትታት ንባህርያዊ ገረብ ዝምልከት ወይ ንዝተገረቡ ቦታታት ዝምልከት ንምግባር መደባት ኣሎ። እቲ ቁጽራዊ ስራሓት ንብሎ ዘለና ከዓ እቶም ኣብ ብርሰት ዘለዉ ወይ ከዓ ኣብ መጠን ምጥፋእ ዘለዉ ኣግራብ ክህልዉ ስለ ዘለዎም ከዓ ኣብ ምዕቃቦምን ኣብ ምቁጽጻሮም ከዓ ሓያል ዝኾነ ሕጋጋት፣ ሓያል ዝኾነ መምርሕታት ኣብቲ ኮማዊ ሰረት ብዘለዎ መንገዲ ወፂኡ ክስርሓሉ ከዓ ዝድፍኣሉ ዘሎ ጉዳይ እዩ። ኣብ ዞባ ዓንሰባ ኣስታት 6,000 ተምሃሮ ኣብ 40 ነቑጣታት ተዋፊሮም ኣብ ንጡፍ ስራሕ ምዕቃብ ማይን ሓመድን ከም ዝርከቡ ወኪል ኤሪና ሓቢራ። ምምሕዳር ዞባ ማእከል ንሃገራዊ ፌስቲቫል 2023 ክገብሮ ዝጸንሐ ምድላዋት ከም ዘጻፈፈ ወኪል ክፍሊ ባህልን ስፖርትን ኣቶ ስራጅ መሓሙድ ምስ ኤሪና ኣብ ዘካየዶ ቃለ መሕተት ሓቢሩ። ምምሕዳር ዞባ ብመዳያት ያታዊ ትልሂትን ሙዚቃን፣ ኣፋዊ ያታ፣ ስእላዊ ምርኢት፣ ያታዊ መነባብሮን ቁሸት ዞባታትን ተዳልዩ ከም ዘሎ፣ ኣብቲ ሙዚቃዊ ስርሓት ድማ ብመጽናዕቲ ዝተዳለወ 16 ያታዊ ደርፍታት ትግርኛን ትግረን ከም እተዳለወ ገሊጹ። ኣብ ስእላዊ ምርኢት ንመደበር ከም ማእከል ዝገበረ፣ ኩለን ክፍልታት ተሳትፎአን ንኹሉ ንጥፈታት ዞባ ዘንጸባርቐን ምርኢት ተዳልዩ ከም ዘሎ ዝጠቐሰ ኣቶ ስራጅ፣ ብፍሉይ ማሕበር ወነንቲ ታክሲ ምስ ንጥፈታት ማሕበሮም ዘላሊ ትሕዝቶ ሒዙ ከም ዝቐርብ ኣብሪሁ። ኣብ መወዳእታ፣ ናይ ሎሚ ዘበን ሃገራዊ ፌስቲቫል ኣብ ፍሉይ መድረኽ ይካየድ ምህላው ብምጥቃስ፣ ተገይሩ ዘሎ ምድላዋት ነዚ ኣብ ግምት ዘእተወ ከም ዝኾነ ኣገንዚቡ። ካብ 13 ክሳብ 20 ነሓሰ ኣብ ቀጽሪ ኤክስፖ ዝካየድ ሃገራዊ ፌስቲቫል 2023 ብተሳትፎ ሽዱሽቲኤን ዞባታት ንባህርያውን ባህላውን ጸጋታትን ብዙሕነትን ዘንጸባርቕ ቁሸታት፣ ባህላውን ስነ-ጥበባውን መሰናድኦታት፣ ባዛር፣ ምርኢት ቅብኣን መጻሕፍትን፣ ገስጋስ ጽላት ሚኒስትሪታት ዘርኢ ኤግዚቢሽን፣ ውጽኢት ምህዞን ሰንዓን፣ ከምኡውን መሃርን ኣዘናጋዕን ደንበ ህጻናትን ካልእን ዘጠቓልል እዩ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ካብ 2 ክሳብ 8 ነሓሰ ኣብ ልምዓታዊ ማሕበራዊ መደባት ዘተኮረ ርክባት ምስ ነበርቲ ኣካይዱ። ውህደትን ሓድነታዊ ጥምረትን መሰረት ዕቤትን ብልጽግናን ከም ዝኾነ ዝጠቐሰ ኣቶ ረዘነ፣ ሃገራዊ ንቕሓት በሪኹን ውዳበታት ሓይሉን ዕዙዝ ተሳትፎ ኣብ ኩሎም ሃገራውያን ዕማማት ምርግጋጽ መድረኽ ዝጠልቦ ከም ዝኾነ ገሊጹ። ሃብቲ ገረብ ከይበርስ ሓላፍነታዊ ስራሕ ክሰላሰል ብምዝኽኻር ድማ፣ መደባት ምዕቃብ ሓመድን ማይን፣ ምፍዋስ ማይ ኩዖታትን ምትካል ፈልስታትን ብዝለዓለ ክድፍኣሉ፣ ከምኡ እውን ሕሩም ሕዛእቲ ብምክልኻል ሃብቲ ገረብን እንስሳ ዘገዳምን ኣብ እንስሳን ልዑል ጻዕሪ ክካየድ ተላብዩ። ፋሕ ኢለን ዝርከባ ቁሸታትን ዓድታትን ኣብ ማእከላይ ቦታ ተጠርኒፈን ተረባሕቲ ማሕበራዊ ኣገልግሎታት ክኾና ዘዘኻኸረ ኣቶ ረዘነ፣ ጽሬት ከባቢ ክወሓስን መራብሒ ጣንጡ ክድፈንን ሃሳዪ ልምድታት ክውገድ፣ ኣገልግሎት ዝህባ ትካላት ማሕበራዊ ኣገልግሎት ግቡእ ምክትታልን ዕቃበን ክግበረለን፣ ግብሪ መሬትን ጥሪትን ድማ ኣብ እዋኑ ክኽፈል ተማሕጺኑ። ኣብ መወዳእታ ተሳተፍቲ፣ ቀረብ ጋዝ ክወሓስ፣ ምውጋድ ጓሓፍ ልዑል ቆላሕታ ክወሃቦ፣ ኣብ ምምሕዳር ከባቢ በጉ ዝረአ ሕጽረት ማይ ንምፍታሕ ዲጋ ክትስራሕ፣ ብሰንኪ ዘይምጥርናፍ ዓድታት ካብ ማእዲ ትምህርቲ ርሒቖም ዘለዉ ቆልዑ ዝመሃርሉ ባይታ ክጣጣሕ፣ ከምኡ እውን ዝተወጠኑ መደባት ልምዓት ክትግበሩ ዝብልን ካልእን ርእይቶታትን ለበዋታትን ኣቕሪቦም። ህዝቢ ኤርትራ በብኸባቢኡ ኣብ ልምዓታዊ ንጥፈታት ንዝተዋፈሩ ኣባላት ሓይልታት ምክልኻል እንግዶት ክገብር ምጽንሑ ዝፍለጥ እዩ። ከም መቐጸልታ ናይዚ ኣብ ጸዓዘጋን ሃዳሙን ተመሳሳሊ እንግዶት ተገይሩ ኣሎ። ወከልቲ ኤሪና ዘዳለውዎ ትሕዝቶ ኣሎ፣ ያሲን ሳልሕ ብመልክዕ ጸብጻብ ከቕርቦ እዩ። ኣብ ንኡስ ዞባ በሪኽ ምምሕዳር ከባቢ ጸዓዘጋ፣ ከምኡ እውን ኣብ ንኡስ ዞባ ደቀምሓረ ምምሕዳር ከባቢ ሃዳሙ፣ ኣብ ልምዓታዊ ንጥፈታት ንዝተዋፈሩ ኣባላት ሓይልታት ምክልኻል ኤርትራ እንግዶት ተገይሩ። ነበርቲ ምምሕዳር ከባቢ ጸዓዘጋ ብ9 ነሓሰ ኣብ ዝወደብዎ እንግዶት፣ ሰራዊት ኤርትራ ነታ ብደሙን ኣዕጽምቱን ዘውሓሳ መሬት ብረሃጹ ከልምዕ ዘርእዮ ዘሎ ንጥፈት፣ ኣብ ታሪኽ ብወርቂ ቀለም ተሰኒዱ ንወለዶታት ዘሐብን ሓወልቲ ምዃኑ ዝሓበረ ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን፣ ዕላማ እቲ እንግዶት ምስጋና ንምቕራብን ኣብ ጎኖም ከም ዘለዉ ንምርግጋጽን ከም ዝኾነ ኣረዲኡ። ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብግድኡ፣ ኣብ ሃገራዊ ልምዓት ተዋፊሮም ዘለዉ ኣባላት ሓይልታት ምክልኻል ኤርትራ በብኸባቢኡ ኣድማዒ ልምዓታዊ መደባት የሰላስሉ ከም ዘለዉ ብምጥቃስ፣ ነቲ ዝተሰርሐ ዛላታትን ዝተተኽለ ኣግራብን ብግቡእ ኣብ ምክትታል፣ ተራ ኣመሓደርቲ ከባብን ኣነባበርቲ ዓድን ክዓዝዝ ኣዘኻኺሩ። ኣመሓደርትን ኣነባበርቲ ዓድን ድማ፣ ዝትግበር ዘሎ መደባትን ዝተገረበ ከባቢታትን ንምዕቃብን ግቡእ ምክትታል ንምግባርን ዘለዎም ቅሩብነት ኣረጋጊጾም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሃዳሙ ንኡስ ዞባ ደቀምሓረ፣ ኣብ ህንጸት ፓርክ ሰማእታት ደቀምሓረ ተዋፊሮም ንዘለዉ ኣባላት ሓይልታት ምክልኻል እዚ ማእከል ብ3 ነሓሰ እንግዶት ገይሮም። ኣዛዚ ክፍለ ሰራዊት ሌተናል ኮሎኔል ኣብርሃም ብርሃነ፣ ነቲ ስራሕ ኣብ ሓጺር ግዜ ንምዝዛም ኣበርቲዖም ይሰርሑ ከም ዘለዉ ብምሕባር፣ ህዝቢ ንዝገብረሎም ዘሎ ቀጻሊ ደገፍን ምትብባዕን ሞጊሱ። ሓይልታት ምክልኻል ኤርትራ ሓበን ሃገርን ወለዶታትን ከም ዝኾኑ ዝጠቐሰት ኣመሓዳሪት ከባቢ ሃዳሙ ወይዘሮ ኣበባ ባህታ ብወገና፣ ህዝቢ በብኸባቢኡ ዝገብሮ ዘሎ ምትብባዕ ናይዚ መርኣያ ከም ዝኾነ ገሊጻ። መቓብር ሓርበኛታት ደቀምሓረ ብምትሕብባር ህዝቢ፣ ምምሕዳር ንኡስ ዞባ ደቀምሓረን እዚ ማእከልን ብዝተመሓየሸ ኣገባብ ክህነጽ እዩ መደብ ወጺኡ ዘሎ። ኣባላት ማእከላይ ቤት ጽሕፈት ፖሊስን ጨንፈር ዞባ ማእከልን ብ10 ነሓሰ ኣብ ከባቢ ማይ ድምነት ምኹስኳስ ኣግራብ ከምኡውን ምግራብን ምስራሕ ዛላታትን ዘጠቓለለ ማእቶታዊ ንጥፈታት ኣካይዶም። ኣብቲ ኣስታት 270 ኣባላት ዝተሳተፍዎ ወፍሪ ልዕሊ 2000 ፈልስታት ከም ዝተተኽለ ካብ ወደብቲ ኣካላት ሓላፊ ንኡስ ጨንፈር ምምሕዳር ሌተናል ኮሎኔል ሃይለ በርሀ ገሊጹ። ብዘይካቲ ሕግን ስርዓትን ንምኽባር ዝካየድ ፖሊሳዊ ንጥፈታት፣ ልምዓታዊ መደባት እውን ይጽንሓለይ ዘይበሃል ዕማም ስለ ዝኾነ፣ ፖሊስ ከም ኩሎም ኣካላት ብዕቱብ ይሰርሓሉ ከም ዘሎ ዝሓበረ ሌተናል ኮሎኔል ሃይለ፣ ኣባላት ንዘርእይዎ ዘለዉ ተወፋይነት ሞጊሱ። ኣብ መወዳእታ፣ ገረብ ከም ኩሉ ህይወታዊ ቀጻሊ ምክትታልን ነብዮትን ስለ ዘድልዮ፣ ክሳብ ዝዓቢ ኩሎም ጨናፍርን ስታፍን ቦታ ብምሓዝ ግቡእ ምክትታል ክገብራሉ መደብ ከም ዘሎ ካብ ወደብቲ ኣካላት ዝተረኽበ ሓበሬታ የነጽር። ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ንኣከሻሽና ምቁር ድንሽን ቀጠልያ ባናናን ኣገዳስነቱን ኣብ መኣዲ ስድራ ቤትን ዝምልከት ብግብሪ ዝተሰነየ ስልጠና ንኣደታት ወዲቡ። ኣብቲ ቤት ጽሕፈት ሓላፊ ዕቤት ናብራ ወይዘሮ ሳሌም ቢንያም፣ ምቁር ድንሽ ብማዕድናትን ቫይታሚናትን ሃብታም ኣብ ርእሲ ምዃኑ፣ ብዝተፈላለየ መልክዓት ከም ቶርታ፣ ቀይሕ ጸብሒ፣ ኣልጫ፣ ቅልዋን ካልእን ክስራሕ፣ ከምኡ እውን ኣንቂጽካን ጥሒንካን ክሳብ 6 ወርሒ ከይተበላሸወ ክጸንሕ ከም ዝኽእል ሓቢራ። ቀጠልያ ባናና እውን ብተመሳሳሊ መልክዓት ክዳሎ ከም ዝኽእል ብተወሳኺ ኣረዲኣ። ተሓጋጋዚት ዕቤት ናብራ ዞባ ጋሽ ባርካ ወይዘሮ ስላስ ማርኮ ብግደኣ፣ ኣደታት ንዘርእየኦ ተገዳስነት ብምምጓስ፣ ንዝቐሰምኦ ትምህርቲ ብስራሕ ከማዕብላን ናብ ካልኦት ከሰጋግርኦን ተላብያ። ሰልጠንቲ ድማ፣ እቲ ስልጠና ምስ ምቁር ድንሽ መኣዛዊ ትሕዝትኡን ረብሓታቱን ዘላሊ ብምዃኑ ኣዝዩ ጠቓሚ ከም ዝኾነ ብምጥቃስ፣ ክሰፍሕን ቀጻልነት ክህልዎን ተማሕጺነን። ኣብ መወዳእታ፣ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ወይዘሮ ለምለም ዘርኣይ፣ ቀንዲ ዕላማ ናይቲ ስልጠና መኣዛዊ መግብታት ብምስራሕ ጥዕና ሕብረተሰብ ንምውሓስን ቁጠባዊ ኣታዊታት ንምድንፋዕን ከም ዝኾነ ብምብራህ፣ ሰልጠንቲ ኣገዳስነቱ ተገንዚበን ብግቡእ ክጥቀማሉ ኣዘኻኺራ። ክቡራት ተዓዘብቲ፣ ድሕሪ ዝሓጸር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሩስያ ኒክለሳዊ ኣጽዋር ክዋደደለን ንዝኽእላ ደብደብቲ ነፈርቲ ትማሊ 10 ነሓሰ ናብ ክሊ ኣየር ኣርክቲካዊ ውቅያኖስ ኣንቀሳቒሳ። እዚ ተልእኾ መቐጸልታ ናይቲ ኣብቲ ከባቢ ክተካይዶ ዝጸንሐት ናይ ኮለላ በረራታት ምዃኑ ሚኒስትሪ ምክልኻል እታ ሃገር ኣፍሊጡ። እቲ በረራ ንኣህጉራዊ ሕጊ ዝጥሕስ ከም ዘይነበረ እቲ ሚኒስትሪ ብተወሳኺ ሓቢሩ። ሩስያ ንወተሃደራዊ ምንቅስቓስ ኪዳን ሰሜን ኣትላንቲክ ኔቶ ንምክትታል ኣብ ኣርክቲካዊን ሰላማውን ውቅያኖስ ከምኡ እውን ባሕሪ ባልቲክን ጸሊም ባሕርን ቀጻሊ ናይ ኮለላ በረራታት ከም እተካይድ ጸብጻባት የረድኡ። ደቡብ ኣፍሪቃን ኢራንን ቁጠባውን ዲፕሎማስያውን ዝምድናታተን ከደንፍዓ ተሰማሚዐን። እቲ ስምምዕ ዝተበጽሐ ትማሊ 10 ነሓሰ ኣብ ደቡብ ኣፍሪቃ ምብጻሕ ዘካየደ ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱላህያን ምስ ላዕለዎት ሰብ መዚ እታ ሃገር ኣብ ዘካየዶ ርክብ እዩ። ክልቲኤን ሃገራት ቁጠባዊ ሽርክነተን ብሓፈሻ፣ ንግዳዊ ምልውዋጥ ድማ ብፍላይ ንምድንፋዕ ኣበርቲዐን ከም ዝሰርሓ ኣብቲ ርክብ ኣፍሊጠን። ብዘይካዚ፣ ደቡብ ኣፍሪቃን ኢራንን ኣብ ጽላታት ጥዕና፣ ትምህርቲ፣ ስነ ፍልጠትን ባህልን ከም ዝተሓጋገዛ እውን ሓቢረን። ኣብቲ ኣጋጣሚ ንሕቶ ኣባልነት ኢራን ኣብ ውድብ ብሪክስ ዝምልከት ርክብ እውን ከም ዝተኻየደ ተፈሊጡ። ኢራን ኣብቲ ንሩስያ፣ ህዝባዊት ሪፓብሊክ ቻይና፣ ብራዚል፣ ህንድን ደቡብ ኣፍሪቃን ዝሓቁፍ ውድብ ንምጽንባር ብወግዒ ሓቲታ ምህላዋ ይፍለጥ። ኣብ ክፍለ ሃገር ሃዋይ፣ ሕቡራት መንግስታት ኣሜሪካ ብሓደጋ ባርዕ መሮር ናይ ዝሞቱ ሰባት ቁጽሪ ናብ ልዕሊ 50 ክብ ኢሉ። ደሃዮም ዝጠፍአን ብኸቢድ ዝቖሰሉን ሓያሎ ግዳያት ብምህላዎም፣ ቁጽሪ ምዉታት መሊሱ ክዛይድ ከም ዝኽእል ተኣሚቱ ኣሎ። ብሰንኪ'ቲ ገና ኣብ ትሕቲ ቁጽጽር ዘይኣተወ ባርዕ፣ ብፍላይ ኣብ ልዕሊ እታ መስሕብ ቱሪዝም ዝኾነት ከተማ ላይሃናን ከቢድ ዕንወት ከም ዝወረደ እዩ ዝግለጽ። ብመሰረት ሓበሬታ ሰብ መዚ ክፍለ ሃገር ሃዋይ፣ 80 ሚእታዊት ካብቲ ኣብ ገማግም ባሕሪ እታ ከተማ ዝነበረ ጫካታት ከም ዝነደደን ልዕሊ 1700 ኣባይቲ ከም ተሃሞኸን ተፈሊጡ። እቲ ባርዕ ኣብ ታሪኽ ክፍለ ሃገር ሃዋይ እቲ ዝዓበየ ክሳራታት ዘውረደ ምዃኑ እዮም ጸብጻባት ዝሕብሩ። መንግስቲ ኣሜሪካ ኣብታ ክፍለ ሃገር ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ሩስያ ንመጽናዕቲ ዝዓለመት መንኮርኮር ሎም 11 ነሓሰ ናብ ወርሒ ወንጭፉ። እቲ ተልእኾ እዚ ሩስያ ድሕሪ እቲ ኣብ 1976 ናብ ወርሒ ዘካየደቶ ተመሳሳሊ ጉዕዞ ናይ ፈለማ ምዃኑ እዩ ዝጥቀስ። እታ ዝመጽእ 23 ነሓሰ ኣብ ክሊ ወርሒ ክትበጽሕ ትጽቢት ዝግበረላ መንኮርኮር ንመጽናዕቲ ዝኸውን ቅምሶ ሓመድ ክትልእኽ እያ። እዚ ሓድሽ ተልእኾ ተወንዚፉ ዝጸንሐ ተልእኾታት ሩስያ ናብ ወርሒ ከበራብሮ ከም ዝኽእል ክኢላታት ይገልጹ። ፕረዚደንት ሶርያ ባሻር ኣልኣሳድ ቀንዲ ተሓታቲ ናይቲ ኣብ ሃገሩ ዝወረደ ዕንወት ግብረ ሽበራውን ንዕኦም ዝድግፉን ዝምውሉን ግዳማውያን ሓይልታትን ምዃኖም ብ9 ነሓሰ ኣብ ዝሃቦ መግለጺ ከሲሱ። ንመደበር ቴሌቪዥን ስካይ ኒውስ ዓረብያ ኣብ ዝሃቦ ቃለ መሕተት፣ ንመጠን ናይቲ ብግጭት ሶርያ ዝወረደ ዕንወትን ክሳራታትን ዝገለጸ ፕረዚደንት ኣሳድ፣ ህዝቢ ሶርያ ንምንብርካኽን ኢድካ ንምሃብን ስለ ዝጸልእ ነዚ ሕሱም ከም እተቓልዐ ኣነጺሩ። ፕረዚደንት ኣሳድ ወሲኹ፣ ሶርያ ምስ ፈተነ፣ ይቕሬታ፣ ሶርያ ምስ ፈተውቲ ሃገራት ዘለዋ ዝምድናን እትረኽቦ ደገፍ መሻርኽቲ ሃገራትን ኣስተዋጽኦ ዘለዋ እኳ እንተኾነ፣ ሕጂ እውን ከም ወትሩ ወሳኒ መጻኢኡን ብልጽግንኡን ህዝቢ ሶርያ ምዃኑ፣ እቲ ክበጽሖ ዝደሊ ድማ ብጽንዓቱን ዘይተጸዓድነቱን ከም ዝሰምር ገሊጹ። ንኣካይዳ ኣሜሪካ ሕጊ ቄሳር ክብል ዝገለጾ ፕረዚደንት ባሻር፣ ንዳግመ ህደሳን ማሕበረ ቁጠባዊ ገስጋስን ሶርያ ዓጊቱ ዘሎ እዚ ድሑር ኣካይዳ ከም ዝኾነ ኣፍሊጡ። ኣብ ሶርያ ኣብ 2011 ብዝተወልዐ ግዳማዊ ወተሃደራዊ ምትእትታው ዝጠንቁ ግጭት ህይወት ኣስታት ፍርቂ ሚልዮን ሰባት ከም ዝጠፍአ፣ ሚልዮናት ድማ ኣደዳ ስደትን ምምዝባልን ከም ዝኾኑ ጸብጸባት ሕቡራት ሃገራት የነጽሩ። ምምሕዳር ፕረዚደንት ጆ ባይደን ንወፍሪ ህዝባዊት ሪፓብሊክ ቻይና ኣብ ውስን ቴክኖሎጂካዊ ፍርያት ዝእግድ ሓድሽ ውሳነ ብ9 ነሓሰ ኣመሓላሊፉ። ብመሰረት ጸብጻባት እታ ሃገር፣ ውሳነ ፕረዚደንት ባይደን ንህዝባዊት ሪፓብሊክ ቻይና ከም ንሃገራዊ ረብሓታት ኣሜሪካ ኣሰካፊ ሃገር ብምጥቃስ፣ ንሃገራዊ ድሕነት ወሰንቲ ክብል ኣብ ዝጠቐሶ ቴክኖሎጂካዊ ፍርያት ወፍሪ ከይህልዋ ዝእግድ እዩ። ቤት ጽሕፈት ሃገራዊ ግምጃ ኣሜሪካ ኣብ ዘውጽኦ መግለጺ፣ እቲ ንህዝባዊት ሪፓብሊክ ቻይና ዕጹው ኮይኑ ዘሎ ወፍሪ ፍርያት ሓውሲ ኣመሓላላፊ ኤሌክትሮኒካዊ ፍርያት ማለት ቺፕስ፣ ደቀቕቲ ኤሌክትሮኒካዊ መሳርሒታት፣ ፍርያት ኳንተም ቴክኖሎጂ መራኸቢታት፣ ከምኡ እውን መሳርሒታት ሰብ ሰርሖ ብልሒ ከም ዘጠቓልል ኣነጺሩ ኣሎ። እዚ ሓድሽ ውሳነ ድሕሪ 45 መዓልታት ግብራዊ ከም ዝኸውን እቲ ቤት ጽሕፈት ወሲኹ ኣፍሊጡ ኣሎ። ምምሕዳር ፕረዚደንት ባይደን ነዚ ስጉምቲ እዚ ምውሳዱ፣ ነቲ ምስ ሃገሩ ዝኣተወቶ መብጽዓታት ምቕጻል ዝምድናታት ዝጥሕስ ምዃኑ ዝሓበረ መንግስቲ ህዝባዊት ሪፓብሊክ ቻይና ተቓውሞኡ ገሊጹ ኣሎ። እቲ ስጉምቲ መቐጸልታ ናይቲ ኣሜሪካ ንቻይናውያን ኩባንያታት መፍረ ዘመናዊ ቴክኖሎጂ፣ ከምኡ እውን ኣብ ልዕሊ እታው ፍርያት ህዝባዊት ሪፓብሊክ ቻይና ዘይምኽኑይ እገዳታትን ወሰኽ ቀረጽ እታውን ብምውሳን፣ ገስጋስ ቻይና ንምግታእ ክትወስዶ ዝጸንሐት ምዃኑ እዮም ተንተንቲ ህልው ኩነታት ዝሕብሩ። ህዝባዊት ሪፓብሊክ ቻይና ነዚ ብኣሜሪካ ዝተወስደ ስጉምቲ ተመጣጣኒ መልሰ ግብሪ ከም እትህበሉ እዩ ዝግመት። ቀዳማይ ሚኒስተር ፓኪስታን ነበር ዕምራን ኻን ብድፍኢትን ጸቕጥን ኣሜሪካ ካብ ስልጣን ከም ተኣልየ ዝለሓኾ ሰነዳት ትካላት ስለያን ቤት ጽሕፈት ጉዳያት ወጻእን ኣሜሪካ ኣቃሊዑ። ቀዳማይ ሚኒስተር ነበር ዕምራን ኻን ግጭት ዩክሬን ኣብ ወርሒ ለካቲት 2022 ኣብ ዝተወልዓሉ ናብ ሩስያ ዑደት ብምፍጻም ምስ ፕረዚደንት ቭላድሚር ፑቲን ርክብ ምክያዱ ኣብቲ ግጭት ሻራነት ከም ዘርኣየ ስለ ዝቖጸር ባይቶ ፓኪስታን ናይ ምትእምማን ደገፍ ምስ ዝነፍጎ ዝምድና ኣሜሪካን ፓኪስታንን ክመሓየሽ ከም ዝኽእል ምምሕዳር ዋሽንግተን ብ7 መጋቢት 2022 ከም ዘነጸረ እዩ ኣብቲ ሰነዳት ሰፊሩ ዘሎ። ምምሕዳር ዋሽንግተን ንኣምባሳደር ፓኪስታን ኣብ ሕቡራት መንግስታት ኣሜሪካ ብስቱር ብምርኻብ ነቲ ውዲት ክኣልም ከም ዝሓበሮ ድማ ነቲ ሰነዳት የንጽር። ቀዳማይ ሚኒስተር ፓኪስታን ነበር ዕምራን ካን ምምሕዳር ዋሽንግተን ኣብ ልዕሊኡ ዕልዋ ንምፍጻም ጸቕጢ ይገብርን ሽርሕታት ይኣልምን ከም ዘሎ ኣብ እዋኑ ንኣህጉራዊ ማሕበረሰብ ሓቢሩ ምንባሩ ዝፍለጥ እዩ። ኣብ ፓኪስታን ድሕሪ ምእላይ ዕምራን ካን ካብ ስልጣን ዝተለዓዓለ ተቓውሞታት ላዕለዋይ ቤት ፍርዲ እታ ሃገር ብልዕሊ 100 ክስታት ኣብ ትሕቲ ቀይዲ ክኣቱ ብ9 ጉንበት ውሳነ ምስ ኣመሓላለፈ ናብ ከቢድ ህዝባዊ ናዕብን ዕግርግርን ከም ዝዓረገ ይዝከር። በቲ ህዝባዊ ናዕቢ ዝሰግአ መንግስቲ ፓኪስታን ንዕምራን ካን ነጻ ለቒቕዎ እኳ እንተጸንሐ፣ ካብ ዝኾነ ምርጫታት ናይ ምእጋዱን ዳግማይ ብተመሳሳሊ ክሲ ኣብ ትሕቲ ቀይዲ ክኣቱ ምውሳኑን እዩ ዝጋዋሕ ዘሎ። በዚ ድማ ብሰንኪ ምትእትታው ምምሕዳር ዋሽንግተን ፓኪስታን ናብ ብቐሊል ዘይሓዊ ዘይመስል ፖለቲካዊ ነውጺ ተሸሚማ ከም ዘላ ተንተንቲ ይሕብሩ። ክቡራት ተዓዘብቲ፣ ዜና ንምዝዛም ቀንዲ ርእሰ ዜና ክንደግም። ኣብ ዞባ ዓንሰባ ሎሚ ዓመት ክራማት 1.3 ሚልዮን ፈልስታት ንምትካል ምድላዋት ተጻፊፉ። ምምሕዳር ዞባ ማእከል ንሃገራዊ ፈስቲቫል 2023 ክገብሮ ዝጸንሐ ምድላዋት ከም ዘጻፈፈ ሓቢሩ። ኣመሓዳሪ ከተማ ከረን ኣብ ልምዓታውን ማሕበራውን መደባት ዘተኮረ ርክባት ምስ ነበርቲ ኣካይዱ። ሩስያ ኒውክለሳዊ ኣጽዋር ክዋደደለን ዝኽእላ ደብደብቲ ነፈርቲ ናብ ክሊ ኣየር ኣርክቲካዊ ውቅያኖስ ኣንቀሳቒሳ። ደቡብ ኣፍሪቃን ኢራንን ቁጠባውን ዲፕሎማስያውን ዝምድናታተን ከደንፍዓ ተሰማሚዐን። ኣብ ክፍለ ሃገር ሃዋይ ብሓደጋ ባርዕ መሮር ናይ ዝሞቱ ሰባት ቁጽሪ ናብ ልዕሊ 50 ክብ ኢሉ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።